إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، السلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ኣሓት፣ ሰላም ምሸት፣ ሰላም መዓልቲ ውዒልኩም ክትኮኑ ንረብና ንልምን ማለት እዩ። ከምኡ ከዓኒ ኣላሁ ተዓላ እዚ ቁርኣን እዚ ኣውሪድልና፣ ወቀሰ ዓለይና፣ ወይ ከኣ ናይ ዝሓለፉ ህዝብታት ብዙሕ ነጊርና፣ ኣሕሰነ ልቀሰስ ኢልዎ ረቢ። ኣላሁ ጀለ ጀላሉሁ ሓደ ካብቲ ቀሳታት ዝገለጸልና ብዛዕባ ሉቕማን ኣልሓኪም ገሊጽልና። ብዛዕባኡ ነቢ ድዩ ነይሩ ወይ ዑለማ ወይ ድማ ሓኪም ድዩ ነይሩ ድብል ኣብ ክልተ ክምቀሉ ከለዉ፣ ኣልኣርጃሕ እቲ ሓኪም ከም ዝነበረ፣ ካብቶም ኣውልያ ከም ዝነበረ ዝበዝሕ ዑለማ ዝገለጽዎ ማለት እዩ። ከምኡ ድማ ኣላሁ ተዓላ ነዚ ሉቕማን እዚ እንታይ ሂብዎ እንድሕር ኢልና፣ ከምቲ ረቢ ዝዘከሮ ኣብ ቁርኣን፣ ወለቀድ ኣተይና ሉቕማነ ልሕክመተ ኣን ሽኩር ሊላህ ወመን የሽኩር ፈኢነማ የሽኩሩ ሊነፍሲህ ወመን ከፈረ ፈኢነ ላሃ ገኒዩን ሓሚድ። ኣላሁ ተዓላ ቀዳማይ ትእዛዝ ንሉቕማን ኣንሽኩር ሊላህ ኢልዎ። ኣቐዲምካ ንሓደ ጎይታኻ ፈጣሪኻ ኣመስግኖ። በቲ ንዕማ ሽሻይ ሂብካ ደሎ፣ ካብ ኩሉ ህዝቢ መሪጽካ ደሎ፣ ሕክማ ሂብካ ደሎ፣ ንዕኡ ጥራሕ ኣመስግን፣ ንዕኡ ጥራሕ ኣኽብር እንዳበለ ጀሚሩሉ። ጠይብ፣ እዚ ነገር እዚ እንድሕር ከምዚ ኮይኑ፣ እቲ ሰብ ንላህ ሽኩር ክገብር ከሎ፣ ኣላህ እንታይ ይጥቀም? ካብ ሽኩር ናህና ኣሕዋት እንታይ ይጠቕሞ ኣላህ? ይጎድኦ ድዩ እንድሕር ደኣ ደየሽኩርናዮ ኸኒ? እንድሕር ሽኩር ደይሃብና ክጎድኦ ድዩ ንላህ? መን እዩ ዝጥቀም? ነፍስና ኢና ትጥቀም። ከምቲ ረቢ ዝበሎ፣ ኣንሽኩር ሊላህ። ጠይብ፣ እንታይ ይርከብ ድሕሪኡ? ወመን የሽኩር ፈኢነማ የሽኩሩ ሊነፍሲህ። እቲ ሽኩር ዝገብር እኮ ንነፍሱ እዩ ጥቕሚ ዝምለሶ። እቲ ኣጅሪ ንዕኡ እዩ ዝመጾ። ከምቲ ረቢ ዝበሎ ኣብ ካልእ ኣያ፣ ወመን ዓሚለ ሷሊሐን ፈሊኣንፉሲሂም የምሀዱን። ከምኡ እውን ኣላሁ ተዓላ ኣብዚ ኣያ እዚኣ ኢሉ፣ ወመን ከፈረ ፈኢነ ላሃ ገኒዩን ሓሚድ። ሙሉእ ዓለም ናይዚ ዱንያ እዚ ዘሎ እንተ ደኣ ንረቢ ኩፍሪ ገይሩሉ፣ ኩሉ ብኣርዲ ዘሎ ብሰማይ ዘሎ እንድሕር ከፊሩ፣ ላ የንቁስ ምን ሙልክላሂ ሸይኣ፣ ካብቲ ናቱ ሙልክ ሓደ ሰብ ዘጉድል የለን። ከምኡ እውን ኣላሁ ተዓላ ንዝኾነ ይኹን ፍጡር ባርያ ናቱ ኣየድልዮን እዩ ሓገዝ ካብኡ፣ ካብቲ ባርይኡ። ስለዚ ኣላሁ ተዓላ እዩ ሓጋዛይ፣ ኣላሁ ተዓላ እዩ ወሃባይ። ከምኡ እውን ኣላሁ ተዓላ ንሉቕማን እንታይ ዓይነት ካልኣት ትእዛዛት ነገራት መጺእዎ? ቀዳማይ ነገር፣ ዝኾነ ይኹን ኣቦ ንውላዱ እንታይ እዩ ዝደሊ፣ እንታይ እዩ ድምነ ተልና፣ ጽቡቕ ንደሊ፣ ካብኡ ዝበልጽ ክኸውን እዩ ዝደሊ፣ ካብኡ ንላዕሊ ክኾነ እዩ ዝደሊ። ስለዚ ሉቕማን እንታይ ኢልዎ ንወዱ? ወኢዝ ቃለ ሉቕማኑ ሊብኒሂ ወሁወ የዒዙሁ ያ ቡነየ ላ ቱሽሪክ ቢላህ ኢነ ሽርከ ለዙልሙን ዓዚም። ኦ ኣንታ ወደይ፣ ቀዳማይ ነገር ከም ኣቦ ዝሽፍቕ ንውላዱ የለን። ከም ኣቦ ንውላዱ ዝፈቱ ነገር ጽቡቕ የለን። ስለዚ እቲ ዝበለጸ ምኽርን እቲ ዝበለጸ ሓበሬታን ንውላድካ ኢኻ ትቦ። ስለዚ ኢልዎ ኣላሁ ተዓላ ኣብዚ ከም ዝገልጸልና ዘሎ፣ ያ ቡነየ ላ ቱሽሪክ ቢላህ። ቀዳማይ ነገር ንሓደ ጎይታኻ ኣላህ ጀለ ጀላሉሁ ሽርክ ኣይትግበረሉ። ሰብ ይኹን እንስሳ ጣኦት ይኹን ዕንጨት፣ መላኢካ ይኹኑ ነቢያት ሽርካ ኣይትግበረሉ። እቲ ሽርካ ምግባር ኮ ዝዓበየ፣ ዝለዓለ፣ ዝኸበደ ዘንቢ እዩ ኢሉ ምኽሪ ሂብዎ። إن الشرك لظلم عظيم። የጠንቅቖ ከኣ ኣሎ። እቲ ሽርክ እኮ ዝዓበየ ዘንቢ እዩ። ስለዚ እንድሕር ንኣላህ ሽርካ ጌርካሉ እስኻ ትጠፍእ፣ ከምኡ እውን ኣላሁ ተዓላ ይቐጽዓካ። ድሕሪ ናይ ሽርክ ኣላሁ ተዓላ ምጥንቃቕ፣ ሓደ ተውሒድ ምግባር ምምካር፣ ናበይ ካልኣይ ግዜ ምኽሪ ሂብዎ? እንታይ ኢልዎ? ووصينا الإنسان بوالديه حملته أمه وهنا على وهن وفصاله في عامين أن اشكر لي ولوالديك إلي المصير። ድሕሪ ናይ ሓደ ተውሒድ ምግባር ምምካሩ መሊሱ ድማኒ ናይ ኣቦታቱን ናይ ኣዴታቱን መሰል ይሕብሮ ኣሎ። ብፍላይ እኳ ኣደ፣ ክልቲኦም ወለድኻ ጽቡቕ ጌርካ ሓዞም፣ ላኪን ነደ ድማ ዝያዳ ጨንቂ ስለ ዝረኣየት፣ ዝያዳ ጸገም ስለ ተሰከመት፣ ንዓኣ ድማኒ የዐሪኻ ጽቡቕ ጌርካ ሓዛ። ከምቲ ረቢ ኣብ ካልእ ኣያ እንተ ደኣ ርእይ ኣቢልናዮ፣ ዝበዝሕ ግዜ ወስያ ክበና ከሎ ኣላሁ ጀለ ጀላሉሁ እንታይ ይገብር? ኣላህ ያኒ ዒባዳ ንዕኡ ጥራሕ ክኸውን፣ ድሕሪኡ ግን ናይ ወለዲ መሰል እዩ ዝሓትት። እንታይ ይብል? وقضى ربك ألا تعبدوا إلا إياه وبالوالدين إحسانا። ንሓደ ጎይታ ፈጣሪ ንኽትግዝኡ ከተምልኩ ረቢ ኣዚዙ ፈሪዱ። ከምኡ ድማ ንወለድኹም ጽቡቕ ጌርኩም ክትሕዝዎም ኣዚዙ። ከምዚ ዝብሎ ዘሎ፣ ووصينا الإنسان بوالديه ሉቅማን። ወብፍላይ ድማ ኣደ፣ حملته وهنا على وهن። ኣደ ኣብ ጭንቅን ኣብ ድኻማትን ናይ ጥንሲ ክብደት ይኹን ናይ ቃንዛታት ካልእ ናብ ድኽመት ናብ ድኽመት እንዳተቐያየረት ሒዛቶ፣ ኣዕብያቶ። ስለዚ ኩሉማ እቲ ጥንሲ ወርሕታቱ እንዳዓበየ ከይዱ፣ እንዳበዝሐ፣ እቲ ጨንቅታት ከኣ እንዳበርትዐ ከዳ። وفصاله في عامين፣ ነቲ ቆልዓ ድማኒ ንኸተጥቦ፣ ንኽትናብዮ 2 ዓመት የድልዮ። ከምቲ ረቢ ዝበሎ ኣብ ካልእ ኣያ፣ والوالدات يرضعن أولادهن حولين كاملين لمن أراد أن يتم الرضاعة። ስለዚ ናይ ኣደ ነገር ኣብዚ ተርብያ እዚ ጸገም ስለ ደምጻላ፣ ኣብቲ ጥንሲ ምስካም ሕማም ስለ ድኸፍኣ፣ እቲ ናታ ሓቂ ድማ ዝያዳ ገይርዎ። 2 ዓመት ተጥቦ፣ ኩሉ ነገር እንዳገበረት፣ ስለዚ ንዓኣ ድማ ቀዳምነት ረቢ ሂብዋ ማለት እዩ። ከምቲ ረሱል ሰለላሁ ዐለይሂ ወሰለም ድሓበሩና፣ ሓደ መጺኡ ሓቲትዎም፣ من أبر؟ قال أمك ثم أمك ثم أمك ثم أباك። ኣዴኻ፣ ኣዴኻ፣ ኣዴኻ እንዳበለ ሰለስተ ግዜ ወስያ ሂብዎ ረሱል ሰለላሁ ዐለይሂ ወሰለም። ድሕሪኡ ድማኒ እንታይ ሂብዎ ማለት እዩ? ኣቦኻ ኢልዎ። أن اشكر لي ولوالديك። ንዓይ ቅድም ሽኩር ሊላህ ግበር፣ ድሓር ከኣ ንወለድኻ ድማ ኣመስግን። እቲ ዝዓበየ ኒዕማ ኣብዚ ዱንያ እዚ ዝሃበካ መን እዩ እንድሕር ኢልና፣ ኣላሁ ጀለ ጀላሉሁ ክኸውን ከሎ፣ ድሕሪኡ፣ ድሕሪ ረቢ ድማ ንዓኻ ኒዕማ ዝገበረልካ መን እዩ እንተኢልካ፣ ወለድኻ፣ ኣቦኻን ኣዴኻን ይኾኑ ማለት እዩ። ስለዚ ንዕኦም ከኣ ጽቡቅ ጌርካ ክትከናኸኖም ኣለካ። ላኪን ጣዓ ኸኣ ክትገብረሎም ኣለካ። ኣብ ድኣዘዙኻ ክትሰምዖም ኣለካ። ላኪን ኣብ ኩሉ ዲኻ ትሰምዖም ኣሕዋት? ኣብ ኩሉ ነገር ድኣዘዙኻ ዲኻ ትሰምዕ? ላ። ውስን ኣለዎ፣ ደረት ኣለዎ። ከምቲ ረቢ ዝበሎ፣ وإن جاهداك على أن تشرك بي ما ليس لك به علم فلا تطعهما وصاحبهما في الدنيا معروفا واتبع سبيل من أناب إلي ثم إلي مرجعكم فأنبئكم بما كنتم تعملون። ኣላሁ ተዓላ ኣብዚ ነገር ዝሕብረና ኣሎ፣ ናይ ሱረት ሉቅማን ዝዘከሮ፣ እንተ ደኣ ተቓሊሶምኻ፣ እንተ ደኣ ተኻቲዖምኻ፣ ኣቦታትካ እንተ ደኣ ኩፋር ኮይኖም እሞ ተኻቲዖምኻ ኣብቲ ናቶም ኩፍር ክትወድቕ፣ ኣብቲ ናቶም ሃይማኖት ክትኣቱ እንድሕር ደኣ ተወዳዲሮምኻ ከይትሰምዖም። ስለዚ እቲ ጣዓተል ዋልዴን ውሱን እዩ ማለት እዩ። ብምንታይ ተወሲኑ እንተኢልና ከኣኒ፣ ላ ጣዓተ ሊመኽሉቅን ፊ ማዕስየት ልኻልቅ። ዝኾነ ይኹን ትእዛዝ ትፍጽሞ ምስቲ ናይ ረቢ ደይዋቓዕ እንድሕር ኮይኑ እዩ። ስለዚ ናይ ወለድኻ ቃል ምስማዕ፣ ናይ ወለድኻ ትእዛዝ ምስማዕ ኣብ ኩፍር እንድሕር ደየውድቕ ኮይኑ ወይ ከኣ ኣብቲ ረቢ ደኣዘዞ ኣንጻር ናቱ እንድሕር ደይህብ ኮይኑ። ላኪን እዚ ማለት ከ ኣብቲ ኩፍሪ ከለዉ ጽቡቕ ንኽትገብረሎም፣ ሓገዝ ዘድልዮም ተኾይኑ ሓገዝ ክትቦም፣ ወይ ድማኒ እንተ ደኣ ምክንኻን ዘድልዮ ኮይኑ ክትከናኸኖም ናቶም መሰል እዩ ገይርዎ ረቢ ማለት እዩ። ወኢን ጃሃዳካ ዓላ ኣን ቱሽሪከ ቢ ማ ለይሰ ለከ ብሂ ዕልም። እዚ ድማኒ ኣላሁ ተዓላ ይሕብረና ኣሎ፣ ኣቦታትካ ወላ ኩፋር ተኾኑ ሓቆም ከተጥፍኣሎም ከም ደይብልካ ማለት እዩ። ኣብቲ ናይ ኣዱንያ ዝርኢ ጉዳይ። ድሕሪኡ ግን ወተቢዕ ሰቢለ መን ኣናበ ኢለይ፣ ምስቲ ናባይ ድመጸ ሰብ፣ ናባይ ድኽተል ከኣ ምስኦም ኮንካ ተገዛኣኒ። ብዛዕባ ተውሒድ ይኹን ወእኽላስ ፊ ጣዓት፣ ከምኡ እውን ዝኾነ ይኹን ዓመለ ሷሊሓት፣ እሶም ከኣ እቶም ሙእሚኒን እዮም፣ ምስኦም ኮንካ ተገዛኣኒ ይብል ኣሎ ኣላሁ ጀለ ጀላሉሁ። ثم إلي مرجعكم፣ ድሕሪኡ ኸኣ ናባይ ኢኹም ክትምለሱ፣ فأنبئكم بما كنتم تعملون፣ ናባይ ምስ ተመለስኩም በቲ ስራሕ ትሰርሕዎ ነበርኩም ኣነ ጀዛእ ክህበኩም እየ፣ በቲ ትገብርዎ ነበርኩም ከኣ እፈልጥ እየ፣ ወብናእን ዓለይሂ፣ ንዕኡ ተኸቲለ ድማኒ ጀና ድኣቱ ጀና ከእትዎ እየ፣ መቕጻዕቲ ድግብኦ ድማ መቕጻዕቲ ክህቦ እየ ይብል ኣሎ ኣላሁ ጀላ። ድሕሪኡ ሕጂ ክንደይ ወስያ ሂብዎ ኣሎ ኣሕዋት? ቀዳመይቲ ንኣላህ ሽርካ ከይንገብረሉ፣ ዝኾነ ይኹን መላኢካ ይኹን ነቢ፣ ኦም ይኹን ሓፂን ዕንጨት፣ ሰብ ይኹን እንስሳ ሽርካ ንኸይንገብረሉ፣ እዚኣ ቀዳመይቲ። ካልኣይቲ ድማኒ ንወለድኻ ምክንኻን፣ البر بالوالدين። እዚአን ክልተ። ሳልሳይ ድማ ይቕጽል ኣሎ ሉቕማን ንወዱ። እንታይ ይብሎ? يا بني إنها إن تك مثقال حبة من خردل فتكن في صخرة أو في السماوات أو في الأرض يأت بها الله إن الله لطيف خبير። ዝኾነት ትኹን ሕማቕ ስራሕ ሰይኣ፣ ወድኾነ ይኹን ጽቡቕ ስራሕ ሓሰና፣ ካብ ወዲ ሰብ ድብገስ፣ ትንኣስ ትዕበ ጽባሕ ንግሆ ረቢ ኣብ ቅድሚኻ ከቕርባ እዩ። ወላ ንእሽትለይ ዘንቢ ኮይና እሞ ኣብ ከውሒ ውሽጢ ሰፊራ፣ ኣብ ሰማይ ይኹን ኣብ መሬት ተደርብያ እንድሕር ኣልያ፣ ጽባሕ ንግሆ ረቢ ከምጽኣ እየ ኣብ ቅድሚኻ ኢሉ ኸኣ ወስያ በሎ ማለት እዩ። يأت بها الله፣ ከምጽኣ እዩ፣ ክሓስበካ እዩ፣ ትንኣስ ትዕበ ብዛዕባኣ። إن الله لطيف خبير፣ ኣላሁ ተዓላ ለጢፍ እዩ ወኸቢር እዩ፣ ኩሉ ነገር ዝፈልጥ፣ ሓደ ነገር ንዕኡ ደይጽግሞ ንኸምጽእ፣ ብኸምኡ ገይሩ ከኣኒ ክሓስቦ፣ ከምቲ ረቢ ዝበሎ ኣብ ካልእ ሱራ፣ فمن يعمل مثقال ذرة خيرا يره ومن يعمل مثقال ذرة شرا يره። ስለዚ ይዕበ ይንኣስ ክሳዕ ምስቃለ ዘራ ዝኾነ እውን ረቢ ከምጽኦ እዩ ኣብ ቅድሚ ሕሳብ የውመል ቅያማ። ኣብዚ ጠጠው ኢሉ ሰለስተ ነሲሓ ሂብዎ። ራብዓይቲ ወሲሓ ድማ ንስማዕ። يا بني፣ ኦ ኣንታ ወደይ፣ ሽፉ ኣጸዋውዓ፣ يا بني፣ يا بني። ከምቲ ኢብራሂም ዓለይሂ ሰላም ነቦ ክጽውዖ ከሎ እንታይ ይብሎ ነይሩ? يا أبت። ኣብዚ ድማ يا بني እንዳበለ ኸኣ ይጽውዕ ኣሎ። يا بني أقم الصلاة፣ ኦ ኣንታ ወደይ፣ እታ ሰላት ኣብ ወቕታ ከምቲ ጉባኣ ኣርካና ሕዱድ ናታ ኣብ ግዜኣ ፈጽማ። أقم الصلاة وأمر بالمعروف وانه عن المنكر واصبر على ما أصابك إن ذلك من عزم الأمور። ሰላት ኣብቲ እዋና ፈጽማ፣ ኣብቲ ግዜኣ ግበራ፣ ከምኡ ድማኒ ጽቡቕ ነገር መሃር፣ ጽቡቕ ነገር ኣዝዝ፣ ከምኡ ድማ ካብ ሕማቕ ከልክል፣ ከምቲ ክእለትካ ደፍቅደልካ። ላኪን ሓደ ሰብ الأمر والمعروف والنهي عن المنكر ክገብር ከሎ ኩሉ ነገር ለምለም ኮይኑ ድዩ ክጸንሖ? ሰብ ክጸርፍዎ እዮም፣ ሰብ ክወቕዕዎ እዮም፣ ሰብ ክስሕቅዎ እዮም። ድሕሪኡ እንታይ ኢልዎ? واصبر على ما أصابك። ኣብዚ ነገር እዚ ድማኒ أمر بالمعروف والنهي عن المنكر ክትገብር ከለኻ ጸገማት ክመጸካ እዩ፣ ጭንቅታት ክመጸካ እዩ። ከናሽዉኻ እዮም፣ ክጻረፉኻ እዮም፣ ሰላም ኣይክገድፉኻን እዮም ጣዓ ክትገብር ንረብኻ። ስለዚ ሰብሪ የድልዮ እዩ። እዚ ሰብሪ እዚ ኸዓ ቀሊል ሰብሪ ኣይኮነን። إن ذلك من عزم الأمور። እዚ ነገር እዚ ድማኒ ካብ መጠን ንላዕሊ ዓብዪ ሰብሪ ደድልዮ እዩ። ጥራሕ እሱ ኢልዎ ዶ ስቕ ኢሉ? ሉቕማን ንወዱ ክንደይ ምኽሪ ሂብዎ ኣሎ? ቀዳመይቲ عدم الشرك بالله፣ ካልኣይቲ إحسان بالوالدين፣ ሳልሰይቲ ኣላሁ ተዓላ ትንኣስ ትዕበ ይሓስበና ከም ምዃኑ፣ ራብዓይቲ ሰላት ክንገብር፣ ሓምሸይቲ أمر بالمعروف ክንገብር፣ ሻድሸይቲ النهي عن المنكر ክንገብር፣ ሻውዓይቲ ሰብር ክንገብር። ኣብ ሓጻር ኣያታት ክንደይ ምኽሪ ምጽኡ ንሃለ ረኣዩ። ድሕሪኡ ኸ እንታይ ኢልዎ መሊሱ? ولا تصعر خدك للناس ولا تمش في الأرض مرحا إن الله لا يحب كل مختال فخور واقصد في مشيك واغضض من صوتك إن أنكر الأصوات لصوت الحمير። ሕጂ ድማ ክንደይ ምኽርታት ክንሰምዕ ኢና? ክንደይ በጺሕና ጸኒሕና? ሸውዓተ። ሸውዓተ ምኽርታት። ሕጂ ድማ ድመጽእ ዘሎ ረኣዩ። ولا تصعر خدك፣ ገጽካ ጠምዚዝካ ንሰብ ኣይትዛረብ። ንዕኡ ደይዓጀበካ ኮይኑ ንዕኡ ምትሓት ኢልካ ዓይኑ ወይ ገጹ ከይረኣኻ ኣይትዛረቦ። ንኻልእ እንዳረኣኻ ከምዚ ናይ ምኽባር ነገር እንታይ ደኣ وجه طلق ኮንካ ክምስ እንዳበልካ ተዛረቦ ነቲ ሰብ። ከምቲ ረሱል صلى الله عليه وسلم ድሓበሩና፣ كل معروف صدقة وإن من المعروف أن تلقى أخاك بوجه طلق። ዝኾነ ይኹን ጽቡቕ ስራሕ ትሰርሖ እኮ ሰደቓ እዩ ኢሎም ረሱል صلى الله عليه وسلم። እንተ ደኣ ንሓውኻ ድማ ጽቡቕ ገጽ ጌርካ ምቕባል፣ በሹሽ ኮንካ ምምጻእ ንገዛእ ርእሱ እዚ እውን ሰደቓ እዩ። ولا تصعر خدك للناس፣ ቁጽሪ 8። ولا تمش في الأرض مرحا፣ ቁጽሪ 9። ኣብ መሬት ከኣኒ ንዓይ ኣይትኾነኒ እንዳበልካ ድማ ኣይትንቀሳቐስ። ብምኽባር፣ واقصد في مشيك፣ ኣብቲ ኣካይዳኻ ብሰላም ኪድ፣ ምጉያይ ደይብሉ፣ ቀስ ኢልካ ምኻድ ደይብሉ። واغضض من صوتك፣ ከምኡ እውን ድምጽኻ ትሕቶ፣ ዓው ኢልካ ምዝራብ ኣየድልን እዩ። ካብቲ ዝሰምዕዎ ንላዕሊ ዓው ክትብል የብልካን። واغضض من صوتك። ስለዚ إن أنكر الأصوات፣ እቲ ሕማቕ ድምጺ እኮ፣ ረቢ ዝጸልኦ ድምጺ ኸሊቕዎ ከሎ ዝጸልኦ እንታይ እዩ? لصوت الحمير፣ እቲ ናይ ኣድጊ ድምጺ እዩ ረቢ ዘይፈትዎ። ክንደይ በጺሕና ሕጂ ኣሕዋት? ክንደይ ነሲሓ በጺሕና? ولا تصعر خدك ሸሞንተ፣ ولا تمش في الأرض مرحا ትሽዓተ፣ واقصد في مشيك 10፣ واغضض من صوتك 11። 11 ወስያ ሉቕማን ንመን ይበሎ? ንወዱ። እስከ ሕጂ ነብስና እስከ ንጠይቃ፣ ረቢ ውላድ ድሃበና ክንደይ ነሲሓ ኣምጺና? ክንደይ ንውላድና ከምዚ ጌርና ነሲሕናዮም ንፈልጥ ዲና? ነብስና ንነብስና እስከ ንሕተታ። ምስ ወዱ ኮፍ ኢሉ ከምዚ ደኣ ምስለ ነሲሓ ደቕርብ እንታይ ኣሎ? ኣውለውያት፣ ኣየናይ ኢኻ ቀዳማይ ከተምጽኦ ዘለካ ምምካር፣ ኣየናይ ኢኻ ዳሕራይ ክመጽእ ዘለዎ ጌርና ዶ ንፈልጥ ኢና? ንዑ ንርኤ ኣብዚ ተርቲብ እዚ ሕጂ። ካብዛ ቅሳ እዚኣ ናይ ሉቕማን እዚኣ እንታይ ነስተፊድ እንድሕር ኢልና፣ ቀዳማይ ነገር ብዙሕ ፈዋኢድ ኣለዋ። 11 ምኽሪ ኣምጺና። እታ ሓንቲ ምኽሪ ካብታ ሓንቲ ምኽሪ ትዓቢ። ላኪን ቀዳማይ ዝዓበየ ምኽሪ እንታይ እዩ? ዓደመ ሽርክ ቢላህ ክትገብር የብልካን ሽርኪ ንረቢ ኢሉ ዝመኸሮ ዝዓበየ ምኽሪ። ምኽንያቱ ኣብ ናይ መጻኢ ግዜ የውመል ቅያማ እንታይ ከድሕኖ ዝኽእል ጀና ከእትዎ እቲ ሽርክ ናይ ጉዳይ እዩ። ስለዚ ሓደ ሓደ ነገራት ክዋቃዓካ ክእል እዩ። ኣየናይ ቅድም ክገብር? ቀዳማይ ነገር ካብ ሽርክ ከተድሕኖ ኣለካ ማለት እዩ። ድሕሪኡ እንታይ መጽእ? ወለድኻ፣ እቶም ጽቡቕ ዝገበሩልካ፣ ተኻናኸኑኻ፣ ደዕበዩኻ፣ ደምሀሩኻ ወለድኻ፣ ንዕኦም ምክንኻን። እዚ እቲ ካልኣይ ነገር ይመጽእ ማለት እዩ። እዚ ድማ ኣብዚ እዋንና ዝበዝሕ ሰብ ኣብ ዳዕዋ ዘሎ ደቁ ሰበይቱ ይርስዕ። ላኪን እቲ ቀንዲ ክኸውን ዘለዎ እንታይ ነይሩ? ከምቲ ረቢ ዝበሎ፣ ያ ኣዩሃ ለዚነ ኣመኑ ቁ ኣንፉሰኩም ወኣህሊኩም ናራ። ኣቱም ደኣመንኩም ነብስኹምን ቤተሰብኩምን ኣድሕኑ ካብ ሓዊ ጀሃነም። ስለዚ ቀዳማይ ካብ ሽርክ ምስ ኣድሓንካዮ ንሓደ ሰብ፣ ንወድኻ ማለት እዩ። ከምኡ ድማ ድሕሪኡ ብዛዕባ ኣላሁ ተዓላ ሙጠልዕ ከም ምዃኑ፣ ኩሉ ነገር ይርኢ ከም ምዃኑ፣ ኩሉ ነገር ትንኣስ ትዕበ ይፈልጦ ከም ምዃኑ፣ ብዛ ዓለም እዚ ይኹን ኣብ ሰማይ ዘሎ ይኹን ኣብ መሬት ኣላሁ ተዓላ ይፈልጦ ከም ምዃኑ፣ ከምኡ ድማ ደቅኻ ውላድካ ጓል ትኹን ወዲ ተባዕታይ ይኹን ብዛዕባ ዓቂዳ እስልምና ሰሊም ምስ ሃብካዮም ካብ ሽርክ ዝደሓነ፣ ድሕሪኡ ኸኣ ብዛዕባ ኣኽላቕ ክትቦም ይግባኣካ። እሱ ድማ እንታይ እዩ? እቲ ሕማቕ ዝኾነ ጠባያት ካብኦም ምርሓቕ፣ እቲ ጽቡቕ ዝኾነ ምምሃር ንዕኦም። ካብቲ ጽቡቕ ነገር ናይ ኣኽላቕ ወይ ናይ ዓቂዳ ተውሒዱላህ ተዓላ ወኢፍራድሁ ቢልዒባዳ፣ ሓደ ረቢ ምዃኑ፣ ንዕኡ ጥራሕ ምምላኽ ከም ምዃኑ ንረቢ ምስ ነገርካ፣ ድሕሪኡ እንታይ ክትገብር ኣለካ ማለት እዩ? ብዛዕባ ኣኽላቕ ናይ ወለዶም ጽቡቕ ገይሮም ከም ዝሕዙ፣ ድሕሪኡ ከኣኒ ኣምር ቢልማዕሩፍ ወናሂ ዓኒል ሙንከር፣ ንነብስኻ ጥራሕ ጽቡቕ ጌርካ ከይኮነ ንህዝብኻ እውን ክተድሕን ክትጽዕር ኣለካ። ምኽንያቱ ንነብስኻ ጥራሕ ስራሕ ሓንቲ ነገር፣ ነብስኻ ቀይርካ ከመይ ጌርካ ሓላፍነት ክትስከም ኣብ ቅድሚ ህዝብኻ፣ ኣብ ቅድሚ ሕብረተሰብካ፣ ኣምር ቢልማዕሩፍ ወናሂ ዓኒል ሙንከር ክትገብር ከለኻ። ድሕሪኡ ድማ እንታይ ክንገብር ኢና ማለት እዩ? ተርቲብ ኣልኣውለውያት። ቀዳማይ ነገር እንታይ እዩ? ኣንሽኩር ሊ፣ ንኣላሁ ተዓላ ቅድም ኣመስግን፣ ወሊዋሊደይክ፣ ዳሕረካ ንወለድኻ። ላኪን ከምቲ ድበልናዮ ናይ ወለድኻ ስቕ ኢልካ ኣይኮንካን ጣዓ ትገብረሎም። ላ ጣዓተ ሊመኽሉቅን ፊ ማዕስየት ልኻልቅ። ወለድኻ እንድሕር ኣብ ኩፍሪ ድእዝዙኻ ኮይኖም ጣዓ የብሎምን፣ ላኪን ኣብዚ ዱንያ ጽቡቅ ጌርካ ሓዞም። ስለዚ ንሕና ንደቅና ብዛዕባ ጽቡቅ ጠባይ፣ ወላ ቱሳዒር ኸደከ፣ ነብሶም ከመይ ገይሮም ከም ዝዛረቡ ምስ ሰብ፣ ከምኡ እውን ኣብ መሬት ከመይ ገይሮም ከም ዝንቀሳቐሱ፣ ከምኡ እውን ንሰብ ከመይ ገይሮም ከም ዝሕዙ፣ ኩሉ ነገር ጽቡቕ ጠባያት ንደቅና መሰሎም እዩ ክንምህሮም ማለት እዩ። ድሕሪ እዚ ነገር እዚ ምግባርካ ንስኻ ናይ ወላድካ ሓቂ ፈጺምካ ማለት እዩ። ኣላሁ ተዓላ ሱቕ ኢሉ ኣይኮነን እዚ ነገር እዚ ኣብ ቁርኣን ኣውሪድልና። እንታይ ደኣ ከመይ ጌርና ንደቅና ከም ነዕብዮም፣ ከመይ ጌርና ከም ንመኽሮም፣ ከመይ ጌርና ናይ ጽቡቕ ጠባያት ከም ነብጽሓሎም፣ እሱ ከኣኒ ቀዳማይ ነገር ኣላሁ ተዓላ ምግዛእ፣ ዳሕራይ ንወለድኻ፣ ድሕሪኡ ብዛዕባ ሰላትካ፣ ያ ቡነየ ኣቂም ሰላት፣ ድሕሪኡ ኣምር ቢልማዕሩፍ፣ ወድሕሪኡ ናሂ ዓኒል ሙንከር፣ ወድሕሪኡ ሰብር ምግባር። ምኽንያቱ ሓደ ሰብ ክእዝዝ ከሎ፣ እዚ ግደፉ፣ ጓይላ ግደፉ፣ እኽትላጥ ግደፉ፣ እዚ ቢድዓ ግደፉ ክትብል ከለኻ ሰብ ሰላም ኣይክገድፈካን እዩ። ሰብር ከድልየካ እዩ ክትጽረፍ ከለኻ። ድሕሪኡ ድማ ጠባይ ኣብ ውሽጢ ነብስኻ ደሎ ድማ ወላ ቱሳዒር ኸደከ ሊናስ፣ ንነብስኻ ያዕኒ ጽቡቅ ጌርካ ክትምህራ ከም ዘለካ፣ ከምኡ እውን ኣብ መሬት ከመይ ጌርካ ከም ትንቀሳቐስ፣ ወላ ተምሺ ፊል ኣርዲ መራሓ። እዚ ነገር እዚ ዝፈጸመ፣ ኢነ ላሃ ላ ዩሒቡ ኩለ ሙኽታሊን ፈኹር፣ ኣላሁ ተዓላ ተኸቢሩ ዝኸይድ ኣብዚ ዓለም እዚ ፈጺሙ ኣይፈትዎን እዩ። ስለዚ እዚ ነገር እዚ ርኢና ካብዚ ናይ ሉቕማን ትምህርቲ ንነብስና ወሲድና፣ ከምኡ እውን ንደቅና ኣዋልድ ይኹና ደቂ ተባዕትዮ ይኹኑ ክንመኽሮምን ክንመርሖምን ከም ዘለና ይሕብረና ኣሎ ቅሰት ሉቕማን። أقول قولي هذا وأستغفر الله لي ولكم ولسائر المسلمين، وصلى الله على سيدنا محمد وعلى آله وصحبه أجمعين. سبحان ربك رب العزة عما يصفون، وسلام على المرسلين، والحمد لله.